ازي تسفانا تيوبيو سلام كبراتن كبرانن تختاتلتي تسفانا تيوب كما يتقنو دحري نويح كاب سرح مقلاي كاب لومي جميرنا استفلالي تحسوتاتنا بخم نمغرب تدالينا لنا نتحسونا تختاتلكم زلكم ريتون دقافن كتبنا سابسكرايب لايك كومون شير بمقبار مكتالكم كترئينا بأخبرتنا حتت نايلوم رئيستنا ኤርትራዊ ትግራዋይ የለን ዝብል ኣርእስቲኡ ናብ ምሉእ ትሕዝትኡ ከነሰጋግረኩም። ኤርትራዊ ትግራዋይ የለን ብዙሕ መንነታዊ ፆታን ኣሽካዕላልን ካብ ንዕዘብ ነዊሕ ኮይኑ መን ምዃኑ ዝጠፍኦ ብዙሕ ኣካል ላዕልን ታሕትን ኢሉ ክሽገርን ከሸግርን ርኢና። ሰብ ጥራይ ብምዃን ሰብኣዊ መንገዲ ክኽተል ንምዕዶ ብዙሕ ፈለጥኩን ከኣልኩን ዝብል ኣሎ። ዕለት መፀ ካርታ መንነትን ስልታዊ ዝምድናን ዝስእል ኣሎ። ክልል ንምዕባይ ሃገር ምንኣስ ከም ገዚፍ ወፍሪ ተወሲዱ ካብ ዝውፈረሉ ዓሰርተታት ዓመታት ኮይኑ ዛንታ ራእስን ሃፀይን ኣምሪሑ ስልጣንን ብሉፅ ታሪኽን ክዝምር ዝውዕል ብዙሕ እዩ። ቀዳሞት ኢና እናበለ ድሕሪ ዳሕረወት ዝርከብ መን ይቑፀሮ? መሓሪ ዮሃንስ፣ ኪዳነ ኣመነ፣ ተኽለ ብርሃን ወልደ ኣረጋይ፣ ተስፋጽዮን በርሀ፣ ዘርኣይ ደረስ፣ መምህር ሙሉወርቅ ኪዳነ ማርያም፣ መምህር ገብረ ኪዳን ደስታ፣ ልፍዓተይ ተስፋ ወዘተ ዝበሃሉ ኣብ ዘይክውንነታዊ ዛዕባታት ዝውዕሉ ተደናጊሮም ሰብ ዝተደናገሩ ሰዓብቶም ድማ ምስኦም ሓቢሮም ኣውሪዶሞ ዘለዉ ዕንወት መስፈሪ ዝሰኣኖ እዩ። ሕጂ ግን እቲ ብብዙሕ መሪር መከራ ዝተመኽረ ግዳይ ዝኾነ ሓፋሽ ንትምህርታዊ ደረጃ ናይዞም መንነታውያን ተቓለስቲ ኢና ባህልቲ ክርድኦ ዝጀመረ ይመስል። መንነት ናይ ዝኾነ ይኹን ወዲ ሰብ ሰብኣዊ እዩ። ካብኡ ሓሊፉ ድማ እቲ ኣብቲ ንጹር ዶባት ዝተኸለለ ሃገሩ ዞብኡ ከምኡውን ቤቱ ዝሃነጾ ሃገራዊ ማሕበራዊ ወይ ዜግነታዊ መንነቱ ይኸውን። ኣድማስያውያን ኢና ዝብሉ ዝጭብጥዎ ዝሰኣኑን መጨበጢ ዝተሰኣኖምን ካብ ቋንቋና ወፃኢ መንነት የብልናን ብዝብል ሕማም ዝተለኽፉን ናይዚ ቀርኒ ኣፍሪቃ ሰባት ንቐርኒ ኣፍሪቃ ኣዛይዶም ከቐርንዎ ዝሕግዙ ኣካላት ንዕዘብ ኣለና። በሊሕ፣ ፈላጥ፣ ምሁር ዝብል ዘይውክሎም ቅጽላት ዝተሰከሙ ብዙሓት ተጋሩ ኣብ ማሕበራዊ መራኸቢታት ካብ ዝረኣዩ ውሑድ ኣይገበረን። ብሄራዊ መንነትና ንኽብር ሃገረ ብሄር ክንምስርት ኢና። ትግራይ ሃገረ ትግርኛ ኣብ ካልእ ዘለዉ ንዓና ዝመስሉና ናባና ከም ዝመፁ ክንገብር ኢና እናበሉ ብዙሕ ሓተታታት የቕርቡ። እቲኦም ናባና ይምፁ እምበር ንሕና ናብኦም ንኺድ እውን ስለምንታይ ከም ዘይበሃል ንምፍላጥ ብዙሕ ምርምር ኣየድልን። ትዕቢትን ዕቐትን ዝመለኪዑ ሓሳብ እዩ። እንተኾነ ግን ኣብ ትግራይ ሓደ ብሄር ዘይኮነ 3 ወይ 4 ብሄራት ከም ዘለዋ ፍሉጥ እዩ። ትግራይ ድማ ምስ ብዙሕ ክፋላት ኢትዮጵያ ዝተዋሰበን ዝዳወብን ህዝቢ ዘለዋ ኢትዮጵያዊት ክልል እያ። ስለ ዝኾነ ንኻልእ ወዲ ሃገር ኣፀይና ብዝያዳ ናብ ኤርትራውያን እተቋምተሉ ብልሒ ካበይ ዝመንጨወ እዩ? ብዛዕባ ቋንቋን መንነትን እንተተላዒሉ ኩናማ፣ ኢሮብ፣ ወልቃይት፣ ራያ ወዘተ ዝበሃሉ ፍሉይ ቋንቋን መንነትን ኣለና ዝብሉ ኣካላት ምልዓሎም ኣይተረፍን እዩ። እዞም ህዝብታት ካብቲ ብትግርኛ ዝሕለቕ ዘሎ ኣካል ብዛዕባ ትግራይ ሕሉፍ ኣረኣያ የብሎምን። ብዛዕባ ትግራይ ዓዊሉ ዝዛረብ ግን እቲ ሓደ
ትግርኛ ዝቋንቋ ይዝብል እዩ። እቲ ትግርኛ ስለ ዝዛረብ ትግርኛ ዝዛረቡ ኤርትራውያን ኣካለዮም ዝብል ኣካል ጥራዩ ድማ ንህዝቡን ከባቢኡን በዚ ዘረባ ዘጽምም ዘሎ ነዚ ብጉዳይ መንነት ዝምድር ዘሎ ኣካል እቶም ካብ ጢግርስን ኤፍራጥስን ካብ ግሪኽን የመንን ዝመጹ ወለዶታት ከምኡውን ኣብ ዘርኡ ሕላገት ዘንበሩ ካልኦት ህዝብታት ህዝቡ ዘይኮንሉ ምኽንያት እንታይ ምዃኑ ክንውከሶ ንደሊ። እታ ክሳብ ሱዳን፣ ግብፂ፣ የመን ወዘተ ዝዝርጋሕ ጽልዋ ግዝኣት ንግዲ ጅግንነታዊ ታሪኽ ከም ዝነበራ ዝንገረላ ሃገሮም ኢትዮጵያ ምዞም ህዝብታት ዘራኽባ ናይ መንነት ሕቶ የብላን ማለት ድዩ? ተመሳሳሊ ቋንቋ ስለ ዘይብሎም ጥራይ ነቶም ካብ ካልኦት ዝተወልዱን ኣብ ካልእ ከባቢታት ኢትዮጵያን ዝነብሩ ቆልዑ ትግራይን ኢትዮጵያን ኣይናትናን ኢኹም ይብልዎም ኣለዎ ማለት ድዩ? ኣብ ዝኾነ ክፋል ዓለም ከምዘየለ ኣብ ትግራይ እውን ንጹር ናይ ዘርኢ ሓረግ የለን። ኣብ ትግራይ ኣይሁድ ኣለዉ። ዘርኢ ቱርኪ ኣብ ትግራይ ብዙሕ ከም ዘሎ ንዛንታ ኣሕመድ ግራኝ ምውካስ ጥራይ የድሊ። ካብ ሰንዓን መካን ዝመጸ ዘርኢ ውሑድ ኣይኮነን። ዘርኢ ግሪኽን ህንድን ኣብ ትግራይ ይስኣንዶ? ካብ ህዝቢ ኦሮሞ ዝፈለሰን ዝሰረተን ዘርኢ ትግራይ ካብ ህዝቢ ኦሮሞ ዝሰረተን ዝፈለሰን ዘርኢ ኣብ ትግራይ ከም ዘሎ ንምልዕዓል ህዝቢ ኦሮሞ ናይ 16 ክፍለ ዘመን ምውካስ እኹል እዩ። ኣብ ራያ፣ ኣላማጣ፣ ሰቆጣ፣ ኣብ በርገለ ዘሎ ናይ ህዝብታት ኣገውን ኦሮሞን ዘርኢ ኣይኮነን ድዩ? ኣብ ምብራቕ ትግራይ ካድራት ወያነ ሓውና ህዝቢ ዓፋር ኢሎም ካብ ዝገልጽዎ ኣብ ኤርትራ፣ ኢትዮጵያን ጅቡትን ዝርከብ ህዝቢ ዝሓንፈጽዎ ዘርእኸ ውሑድ ዶ ይኸውን? ካብ ህዝቢ ኣምሓራውን ከምኡ ንሃፀይ ዮሃንስ ዘጥፍኡ ሰራዊት ድርቡሽ ኣብ ትግራይ ዝገደፍዎ ጸኒሑ ድማ ዝተባዝሐ ዘርኢ ሱዳንን እንግሊዝን ኣንጢቦም ከይዶም ዶ ይኾኑ? እዚ ነጥቢ እዚ በሊሕ ፈላጥ ዝበሃል ሰብ ኣየድልን። ዝኾነ ምሁር ትግራይ ነዚ ኣብ ኩሉ ክፋል ዓለም ዝርከብ ህዝባዊ መንነት ናይ ህዝብታት ናበይ ክሓብኦ ይደሊ። ምሁር ትግራይ ንቕቡል ኣፍሪቃውን ዓለማውን ሕግታት፣ ውዕላት፣ ሓቅታት ክኽሕደሉ ዝፍትን መንነታዊ ቃልሲ ሰላም፣ ጽጋብ፣ ዕቤት ይፈጥር ዶ ይኸውን? ኩሉ ህዝቢ ዓለም ሓደ እዩ። ካብ ዘርኢ ኣዳምን ሄዋንን ዝመጸ ፍጡር ድማ እዩ። ካብዚ ወጻኢ ካልእ ዘርኢ የለን። ስለዚ እዚ ዘርኢ እዚ ሰብኣዊ ዘርኢ እዩ። ኩሉ ህዝቢ ዓለም መበቆሉ ማዳም ሃዋ ካብ ዝተረኽበትሉ ካብ ቦያን ሉሲ እትበሃል ካብ ዝተረኽበትሉ ኣብ ክልል ዓፋር ኢትዮጵያን ዝተረኽበ ወይ ዝመንጨወ ምዃኑ ክሳብ ሕጂ ብዝተገብረ መጽናዕቲ ክፍለጥ ወይ ክግምገም ተኻኢሉ ኣሎ። ድሕሪ ናይ ደቂ ሰብ ካብን ናብን ዝኸደ ፍልሰት፣ ድሕሪ ወራርን ኩናትን፣ ድሕሪ መግዛእትን ስደትን ዓለም ነዚ ሕጂ ሒዛቶ ዘላ ብረቂቕ ሕንጻጻት ዝነጸረ ዶባት ዝተሓጽረ መሬት ሒዛ ቆይማ ኣላ። ኣፍሪቃ ብመግዛእታዊ ዶባት ካብ እትመሓደር ድማ ልዕሊ 100 ዓመታት ሓሊፉሎ። ኤርትራ ድማ ቅድሚ ብዙሓት ሃገራት ኣፍሪቃ ኣውራ ድማ ቅድሚ ኢትዮጵያ ዶባታ ዝነጸረት ሃገር እያ። ኣብኣ ዝነብር ኩሉ ዜጋ ድማ ኤርትራዊ ጥራይ እዩ። ከምቲ ብዛዕባ ትግራይ ዝተባህለ ድማ ናይ ብዙሓት ህዝብታት ዘርኢ ኣብ ኤርትራ እውን ኣሎ። ኣብ ኩሉ ሸነኻት ኤርትራ ዝነብር ህዝቢ ኤርትራ ነዊሕ ሰረት ዘለዎ ሓረግ ወለዶታት ኣለዎ። ውሁድ ሕብሩ ድማ ዝፈትዎ መልክዑ እምበር ዝጽይኖ ኣበዳ ኣይኮነን። እዛ ካብ ኩሉ ክፋላት ከባቢኣ ዘረ ኣዳምን ሄዋንን ዘለዋ ክልል ትግራይ ድማ ኢትዮጵያዊት ምዃን ሓዲጋ ብኻርታ ዓሌትን ቋንቋን ዝጻወቱ ፈለጥና ባህልትን ተዘየብዝሕት ክሕሻ እዩ።
ካብን ናብን ተገማዲሕካ ዘሪእካ ኣብቲ ዝረገሉ ኮንቱ ጾታ ነዊሕ እንተዘይከደት ኣዝዩ ክሕሻዩ ኣብ ኤርትራዊ ጥራይ እዩ ዘሎ ኣብታ ግዝኣታዊ ሓድነታ ዝተፈልጠን ዝተሓለወን ኣብ ኤርትራዊ ጥራይ እዩ ዘሎ ኣብታ ግዝኣታዊ ሓድነታ ዝተፈልጠን ዝተሓለወን ኤርትራ ድማ እዩ ዝነብር ኣብ ኤርትራ ትግራዋይ የለን ትግራዋይ ዝብል እንተሎ ስደተኛ እንተኮይኑ ጥራይ እዩ ኣብ ትግራይ እውን ከምኡ ተጋሩ ኤርትራዊ ትግራዋይ ዝበሃል ክልላዊ መንነት ክትዕድሉ እንተደሊኹም ናባኹምን ናብቶም ናብ ኢትዮጵያዊት ክልልኩምን ክጥርነፉ ዝደልዩ ሰብ ፍቓድ ጥራይና ክንገድፎ ንሕና ኤርትራውያን ትግራዋይ ኤርትራዊ ዝበሃል መንነት ክንዕድል ዲና ኣይኮንናን እውን ንዓና ዝግደፍ እዩ ኣብ ቋንቋ ትግርኛ ተሓቢኡኹም ትገብርዎ ጾታ ንኹናማ ኢሮብ ወልቃይት ራያ ከምኡውን ካልእ ጠለብ ዘለዎም ነበርቲ ክልል ትግራይ ትብድልዎም ከይትህልው ምጥንቃቕ ዘድልየኩም ይመስል ትግርኛ ናይ ትግራይ ጥራይ ኣይኮነን ትግርኛ ናይ ህዝቢ ኤርትራ እውን እዩ ምናልባት የመን ሶርያ ግሪክ እውን ይብፅሓና እዩ ዘይብላሉ ምክንያት ዘሎ ይመስልን ምናልባት እውን ህዝቢ ኤርትራ ዝያዳ ዝቐርቦን ዝብፅሖን ምዃኑ ጽባሕ ዝገሃት ታሪኻዊ መጽናዕቲ ክነግረና ኸውን ኣብ ትግራይ ዘሎ ህዝቢ ካብ ጢግርስን ኤፍራጥስን ካብ ሰንዓን መካን ካብ ቱርክን ጅቡትን ካብ ባሌን ቦሌን ካብ ግሪክን ህንድን ካብ ሶርያን ሱዳንን ዝብገስ ዘርኢ እንተለዎ ንናይ ኩሉ ቋንቋ ባህሊ ታሪኽ ቃልሲ መሰል ደው ዝብል ትግራዋይ ክንርኢ ይግባእ ኣብ ዕሙት ስልጣነ ዘይረኣዮ ናይ 3000 ዓመት ጽውጽዋይ ክትነብሩን ኩናትን ሽግርን እናፈጠርኩምን እናተፈጥረኩምን ክትነብሩ ኣይትምረጹ ካብ ናጻ ትግራይ ወይ ውናት ዝበሃልን ዝመስልን ውድብ ጠፍጢፍካ ንኤርትራ ዝትንክፍ ዕላማ ሒዝካ ምቅላስ ደምነት ጥራይ እምበር ሰላም ኣይመጽእን እንተቲ ቋንቋዊ ባህላዊ ታሪኻዊ ፖለቲካዊ ጉዳይ ናይ ኤርትራ ድማ ዋናታቱ ስለ ዘለዎ ንኤርትራውያን ጥራይ ግደፍዎ ኤርትራዊ ትግራዋይ ወይ ትግራዋይ ኤርትራዊ ግን የለን ትግራይን ትግርኛን ከዓ ወላ ሓንቲ እኳ ዘተሓሕዝ የብሉን ትግራይ ኢትዮጵያዊት ምዃን ምስ ኣጽልኣ ናብ ኤርትራ ቁሊሕ ምባል ዝጠቕማ ኣይኮነን ኤርትራ ሃገረ 9 ብሄራት እያ ኤርትራዊ ሃገራዊ መንነት ድማ ነቲ ንስኹም ውዒልኩም እትሓድርሉ ናይ ቋንቋ መንነት ዝኸውን ፍቓቕ ከም ዘይህልዎ ኮይኑ ካብ ዝሰርሕ ወለዶታት ሓሊፍ እዩ ከምቲ እትብልዎ ሻዕብያዋ ዘይኮነ ድማ እቲ ንሻዕብያ ዝፈጠረ ህዝቢ ኤርትራ እዩ ንኤርትራዊ ሃገራዊ መንነት ፈጢርዎ ንሓድነቱን መንነቱን ንምፍላጥ መጽሕፍቲ ታሪክ ህዝቢ ኤርትራ አንብቡ እንተዘየለ ንህዝቢ ትግራይ ቋንቋን መንነትን እናንበልበልኩም ምስ ጎረቤቱ ህዝቢ ኤርትራን ካልኦት ብሄራት ህዝቢ ኢትዮጵያን ኣይተናኽስዎ ዶብ ዘለዎ ብሕጊ ዝምእዘዝ ሰብኣዊ ጉርብትና ዝኣምን ኣናብራ ንምንባር ፈትኑ እንተኾነ ግን ኤርትራዊ ትግራዋይ ከምዘየለ ነጊርናኩም ክንሓልፍ ንደሊ ሰላም ወሰናይ